አርስተ ዜና አበ መንጎ ክልላት ትግራይና አምሓራን ሕቶ ይግበን ዝለዓለሎም ከባብታት ጉዳይ በአግባብ ስምምዕነት ፕሪቶሪያ ዘላቂ ፍታሕ ንምሃብ ዝተጀመረ ምንቅስቃስ ዕውት ከም ዝኾነ ተገሊጹ። አበ ክልል ትግራይ ካብ ዘሎ 1.3 ሚሊዮን ሄክታር ተሓራሲ መሬት ልዕሊ 85 ሚታዊ ብዝራእቲ ከም ዝተሸፈነ ቢሮ ሕርሻን ሃብቲ ተፈጥሮን ትክልል አፍሊጡ። ጣይ ኃይል አየር ዩክሬን 30 ድሮናት ሩሲያ ወቂዑ ከም ዝሓምሸሸ አፍሊጦም። سلام طعنا هبلي كبرات تملكتي كم تلمود ساعتنا أقيلو مع زينة حزنا متينا لنا زيناتات ندام راحكم ساهم تقلنا حنا برهان في السايم فلما ناب حاضرت زيناتات كمره سرحتي ملمع فلسطات فرمر العول معبالا وصيتين يمزقب الله كبلو قدامي منستر أبي أحمد أبريهم قدامي منستر أبي أحمد أبا محبراو ميديوم أبزم حلالف وملغتي أبعو سرحتي تدريخنا زبلت أوصيت نمركاب عصرار حنا مقلبات ببلحاتن بالزمن ومزاتاتن كنسرح يقباي ميلوم قدامي منستر أبي أحمد وسيقوم سرحت حملواي عصر كوابي سرحتي حلوا كواب الحرشان نابزل على بركين مسققار بقصالنت محبر سبنا مستافي قبنا كبلو ملقتهم محلاليفهم حقراوي بورد مرز ايتيبيا هزباوي ويان حارنة تقراي هوحات حفشاوي قبائيو كقبر كم زخونة نمرخبت حفاش مقلاص وصعيبو ات بورد نت بارتي دبداب زعيفوم حقراوي بورد مرز ايتيبيا سلستن حسك لتشعون 16 عام تبرت نت بارتي ابز صحفو دبداب ت بارتي بفولي كونتات ممزقاو بمقلاص حقاو سونتو مرقاقز ورقة مسكرون تواهب ويلوم اتي بارتي العلكبل استقلص نايت بارتي دبدابن ورقات مسكرن كاب زوصحو على جميرو زم حدر بناي ايتيوبيا بوليتيكا بارتات مزغبان مرصا سنه مغبارن اواج قصري شحن حدميتن سانكلتن ازبار كلتشحن 11 نز اواج بزم حيش اواج قصري شحن 332 ازبار كلتشحن 16 كمغون توم اواجات مسرت تغيرو بزوصو ممرحتاتن وسانتاتن تي بارتي مسرتيوم اتي بورد وسان زوهابلوم ابتي دبدابه كاب زغلصمن بتي بارتي متغبار كامونغو زغبومن اتي بارت حفشاو غباي قدم مغوارو 21 معلتا تقدمو نت بورد مفلاطن اتي بارتي اب زغبرو حفشاو غباي نايت بورد تعذبتي مركابن بوانانت زتغلصو غديتاتات يوم يخون امبر ابز حزوان تي بارتي حفشاو غباي كغبر كم زخونه تي بورد بستفرالي مرخبت حفاش يصبصب كم زلو ريوم سلازي تي بورد نحد حفشاو غباي مغبار ادليتي زخونو سرحتي قدمه مدلاو نكفلت ابزي تغبرلو نتي كيدي ابزي تخاتاتللون ابزي رغاغصلون يلون تعذبتي تي بورد ابزي ترخبلون تصويعو زتباله حفشاو غباي ككايده يخلن حفشاو غباي كفقادتي بورد وصا انت تخايدو دمام حقراوي بورد مرص ايتيوبيا نتي غباي يخون ابتي غباي زوسن وسانتات بمولهم افلطو زيب كم زخونم بخبري نفلت كبل حقراو بورد مرصا نهوحات اب صحافو دبدابي حابيرولهم كاب إثيوبيا رحقو زصنها عوت أولمبيك ماراثون بمملاسي تحقيسي كبل عبا وددرات ماراثون باريس أولمبيك تعوات ميداليا ورق زخونه أتليت تامرات تولا تزاريبوم أتليت تامرات تولا حويسو أب فرنساي باريس أب استقايدة مبل 33 وددرات أولمبيك زتساتف لوخ جوجل إثيوبيا نابديسا باتيوم نتلوق اب معروف نفرت بولين تبصح دموق اقبابلا تغيرلهم اتليت تامرات تولا ኢትዮጵያ ካብ اتليت አበበ ቢቂላ ጀሚሩ بماراثون تفلت حاجر مخانا زخاخيروم
ይኹን እምበር ዓወት ማራቶን ካብ ኢትዮጵያ ርሒቑ ከም ጸንሐ ብምዝኽኻር ኣብ ፓሪስ ኣብ ዝተኻየደ ውድድር ማራቶን ኢትዮጵያ ናብ ትፍለጠሉ ዓወት ማራቶን ምምላስ ምኽኣሉ ከም ዝሐጎሶ ተዛሪቡ ኣብቲ ውድድር ጸባይ ኣየር ፓሪስ ዋዒ ከም ዝነበረን ከምኡውን ኣብቲ ውድድር ማራቶን ልምዲ ዘለዎም ኣትሌታት ምስታፎምን እቲ ውድድር ከቢድ ክኸውን ከም ዝገበሮ ሓቢሩሎም ነዚ ብምጽዋር ንዓወት ምብጽሑ ብምግላጽ ደገፉ ንዝሃቦ ህዝቢ ኢትዮጵያ ኣሰልጠንትን ኣመራርሓ ጉጅለን ኣመስጊኑሎም ብተዛማዲ ዜና ኮሚሽን ፖሊስ ኦሮሚያ ኣብ ፓሪስ ኦሎምፒክ ኣብ ውድድር ማራቶን ሜዳልያ ወርቂ ንዘምጽአ ኣትሌት ታምራት ቶላ ማዕረግ ኮማንደርነት ሂቡ እቲ ኮሚሽን ብተመሳሳሊ ንኻልኦት ኣትሌታት ዝተፈላለዩ ማዕረግ ተዋሂብሎም ብመሰረት እዚ ንኣትሌት ትዕግስት ኣሰፋ ምክትል ኮማንደርነት አትሌት ለሜቻ ግርማ ዋና ኢንስፔክተር አትሌት ሲሳይ ለማ ዋና ኢንስፔክተር ማዕረግ ከም ዝተዋሃቦም ተገሊጹሎም ኣብ ትሕቲ እዚ ኮማንዶን ኣየር ወለድን ዝርከብ መሰልጠኒ ቤት ትምህርቲ ፍሉይ ሓይሊ ፀረ ሓይልታት ግብረ ራዕዲ ሓደንቲ ብዝብል መፀውዒ ሽም ዘሰልጠኖም መበል 12 ዙርያ ፍሉይ ሓይልታት ፀረ ግብረ ራዕዲ ኣመሪቑሎም ተመረቕቲ ካብ ዝተፈላለዩ ክፍታት እቲ እዚ ብኣፈፃፅማ ወፍርን ዲሲፕሊኖምን ዝተመረፁን ዝተዋሃበ ኣጸጋሚ ስልጠና ብዝዕግብ ኩነታት ዝዛዘሙን ከም ዝኾኑ ዝተረኸበ ሓበሬታ የመላኽት ተመረቕቲ ኣብ ውሽጢ ሃገር ይኹን ኣብ ወፃኢ ሃገራት ዝወሃቦም ወፍሪ ብውልቀ ይኹን ብጉጅለ ንምፍጻም ዘኽእል ስልጠና ዝወሰዱ ከም ዝኾኑ ተገሊጹሎም ኣብቲ ስነ ስርዓት ምረቓ ሓፈሻዊ ተማጀር ሹም ሓይልታት ሰራዊት ፊልድ ማርሻል ብርሃኑ ጁላ ሓዊሱ ላዕለዎት ኣመራርሓ ሰራዊት ተረኺቦም ክብል ካብ ማሕበራዊ ሚድያ ሰራዊት ምክልኻል ዝረኸብናይ ሓበሬታ ይረድም ኣብ መንጎ ክልላት ትግራይን ኣምሓራን ሕቶ ይግበአኒ ዝለዓለሎም ከባብታት ጉዳይ ብኣግባብ ስምምዕነት ፕሪቶርያን ሕገ መንግስትን መሰረት ብምግባር ዘላቒ ፍታሕ ንምሃብ ዝተጀመረ ምንቅስቃስ ዕዉት ከም ዝኾነ እቲ ጸገም ብዘላቕነት ንምፍታሕ ዝተጣየሸ ሃገራዊ ዓብዪ ኮሚቴ ኣፍሊጡሎም እቲ ሃገራዊ ዓብዪ ኮሚቴ 6 ናሓሰ 2016 ዓ.ም ነዚ ዕላማ ዝተጣየሸ ኣባላት ኮሚቴ ቴክኒክ ኣብ ዝተረኸብሉ ኣብ ኣዲስ ኣበባ ኣኼባ ሳሊጡ እቲ ኮሚቴ ቅድሚ ሕዚ ኣብ ዝገበሮ ኣኼባ ኣብ ብዙሓት ርእሰ ጉዳያት ብዕምቆት ምስ ዘተ በዓል 13 ነጥቢ መፈጸሚ ኣንፈታት ብምቕማጥ ናብ ተግባር ኣትዩ ከም ዝነበረ ኣዘኻኺሩሎም ኣብ ቀረባ እዋን ኣብ ዘካየዶ ኣኼባ እውን ብቐዳምነት ክሳብ ሕዚ ዝነበሩ ኣፈጻጽማ ገምጊሙ እዩ ነዚ ዕላማ ዝተጣየሸ ኣባላት ኮሚቴ ቴክኒክ ኣብ ከባብታት ራያን ጸለምትን ተመዛበልቲ ኣብ ምምላስ ተሰርሑ ስራሕቲ ዝርዝር ጸብጻብ ነቲ ሃገራዊ ኮሚቴ ኣቕሪቡ ብዕምቆት ከም ዝተዘተየሉ ገሊጹሎም ነቲ ሃገራዊ ዓብዪ ኮሚቴ ካብ ዝቐረበ ዝርዝር ጸብጻብን ብጭቡጥ እውን ኣብ መሬት ካብ ዝተሰርሑ ስራሕትን ምርዳእ ከም ዝተኻለን ክሳብ ሕዚ ዝነበሩ ምዕራፋት ተግባራት ዕዉታትን ውፅኢት ዝተረኣየሎምን ከም ዝኾኑ ከም ዝተገምገመን ሃገራዊ ዓብዪ ኮሚቴ ኣብ ዝለኣኾ መግለጺ ኣፍሊጡ እዩ ብመሰረት እዚ ካብ ራያን ጸለምትን ተመዛቢሎም ዝነበሩ ዜጋታት ናብ ከባቢኦም ክምለሱ ከም ዝተገብረን እዚ ንምዕዋድ ድማ ኣመራርሓ ክልላት ትግራይን ኣምሓራን ኣወንታዊ ግደ ከም ዝነበሮም ገሊጹ እዩ ሰራዊት ምክልኻል እቲ ከይዲ ኣብ ምምራሕን ምፍጻምን ዝነበሮ ግደ ኣዝዩ ልዑል ከም ዝኾነ ብምግላጽ ንዝነበሮ ወሳኒ ብጽሒት እውን ንኢዱሎም ካብዚ ብተወሳኺ ካብ ራያን ጸለምትን ተመዛበልቲ ናይ ምምላስ ስራሕ ንቐጻሊ ልምዲ ዝተወሰደሉ ስለ ዝኾነ ዝተረፉ ጉዳያት ብዝተጀመረ ምትእምማንን ቆራጽነትን ዝተረፉ ተመዛበልቲ ከይዲ ምምላስ ንምዝዛም ምርብራብ ከም ዝግባእ ኣንፈት ተቐሚጡሎም ምምሕያሽ ፖሊሲ ማክሮ ቁጠባ ብዕዉት ኣገባብ ንክትግበር ግደ ትካላት ፍትሕን ጸጥታን ዕዙዝ ምዃኑ ሚኒስትር ገንዘብ ኣሕመድ ሺዴ ገሊጾም እቶም ሚኒስትር ንላዕለዎት ኣመራርሓ ፌደራል ፖሊስን ምምሕዳር ከተማ ኣዲስ ኣበባን ምምሕያሽ ፖሊሲ ማክሮ ቁጠባ ተደሪኾም መብርሂ ሂቦም ኣለዉ ኢትዮጵያ ናብ ትግበራ ሙሉእ ምምሕያሽ ፖሊሲ ማክሮ ቁጠባ ብምእታው ኣብ ምዕራፍ ለውጢ በፂሓ ከም ዘላ ዝገለጹ እቶም ሚኒስትር
ሜላ ምምሕያሽ ንሰብ ብጽሒት ግንዛበ ምዕታር ኣገዳሲ ምዃኑ ሓቢሮም ነቲ ምምሕያሽ ብዝተተለመ ኣገባብ ንምዕንቃፍ ኮነ ኢሎም ጥሕሰት ሕጊ ኣብ ዝገብሩ ኣካላት ሕጋዊ ስጉምቲ ንክውሰድ ኣንፈት ከም ዝሃቡ ካብ ፖሊስ ፌደራል ዝረኸብና ሓበሬታ ይረድም ኮሚሽነር ኮሚሽን ፖሊስ ፌደራል ጀነራል ደመላሽ ገብረ ሚካኤል እናተተግበረ ዝርከብ ምምሕያሽ ፖሊስ ማክሮ ቁጠባ ኣመራርሓ ሰራዊት ፖሊስ ሓበሬታ ክዕጠቕ ምግባር ንምኽባር ሕጊ ዕዙዝ ግደ ከም ዘለዎ እዮም ገሊጾም ርዕሰ ምምሕዳር ክልል ኣምሓራ ኣይተ ኣረጋ ከበደ ኣብ ከተማ ጎንደር ብመንግስቲ ፌደራል እንዳታነጹ ኣብ ዝርከቡ ፕሮጀክታት ልምዓት ዑደት ኣሳሊጦም ንርዕሰ ምምሕዳር ክልል ኣምሓራ ኣይተ ኣረጋ ከበደ ሓዊሱ ሓላፊ ቤት ጽሕፈት ፓርቲ ብልጽግና ክልል ኣምሓራ ኣይተ ይርጋ ሲሳይ ከንቲባ ምምሕዳር ከተማ ጎንደር ወይዘሮ ደብሬ የኋላ ከምኡውን ላዕለዎት ኣመራርሓታ ከተማ ኣብቲ ፕሮጀክት ዑደት ኣሳሊጦም ቶም ሓለፍቲ ፕሮጀክት መገዲ ኣደባባይ ጎደና የኣዘዞ ኣርበኞች ከምኡውን ጽገና ሓድጊ ኣብያተ መንግስቲ ፋሲልን ንጥፈት ልምዓት ኮሪደርን ከም ዝዳሰሱ ሓበሬታ ኮሙኒኬሽን ከተማ ጎንደር የመላኽት በዓል መዚ ህዝባዊ ሓይሊ ሰብ ኩዌት ምስ ኤምባሲ ኢትዮጵያ ዘለዎ ምትሕባር ንምጥንኻርን ኢትዮጵያውያን ሰራሕተኛታት ኣብ ኩዌት ምስራሕ ንክኽእሉን ኣብ ዝግበር ጻዕሪ ንምቅልጣፍ ድልው ከም ዝኾነ ገሊጹም ምክትል ዋና ዳይሬክተር እቲ በዓል መዚ ሙሳድ አልሙታሪ ኣምባሳደር ኢትዮጵያ ስዒድ መሐመድን ጉጅለ ልኡኾምን ኣብ መንጎ ክልቲአን ሃገራት ዘሎ ምትሕባር ምዕባይ ኣብ ዝከኣለሎም መንገድታት ጠሚቶም ተዛትዮም አልሙታሪ ኩሎም ሰራሕተኛታት ንልምዓትን ሰብኣዊ ሽቶታት ኩዌት ምስ ትካላት መንግስትን ዲፕሎማሲያዊ ልኡኽተታትን ንምትሕባር ድልው ከም ዝኾኑ ኣረጋጊጾም በዓል መዚ ሓይሊ ሰብ ኩዌት ኢትዮጵያውያን ኣብ ኩዌት ምስራሕ ንክኽእሉ ኩነታት ኣብ ምትዕርራይ ንዝገበርዎ ጻዕሪ ድሕሪ ምምስጋን ኣብ መንጎተን ሃገራት ዘሎ ርክብ ንምጥንኻር ዘይተሓለለ ጻዕሪ እናተገብረ ምዃኑ ምግላጾም ኩዌት ታይምስ ጸብጺብሎም ማዕድ ዜና ይቅጽል ክቡራት ተመልከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ ፖሊሲ መምሓይሽ ማክሮ ኢኮኖሚ ውጽኢታዊ ንምግባር ኣብ ኣተኻኽባ እቶትን ኣጠቓቕማ በጀትን ክስራሕ ከም ዝግባእ ተገሊጹ ንጸብጻብ ኣስረሳ ወገሼ ደሃብ ያሲን ሎሚ ዘበን ብባይቶ ወከልቲ ህዝቢ ጸደቀ ሃገራዊ በጀት ካብ ካልኦት ግዝያት ልዕል ዝበለ እዩ ብተወሳኺ መንግስቲ መማሓየሽ ትግበራ ማክሮ ኢኮኖሚ ዕላው ገይሩ እዩ ነዚ ውጽኢታዊ ጌርካ ንምምራሕ ሓፈሻዊ ሃገራዊ ተኣኻኽባ እቶት ልምዓት ብኸመይ ክምራሕ ከም ዝግባእ ኣብ ዩኒቨርሲቲ ሐዋሳ መምህርን ተመራማሪትን ምጣኔ ሃፍቲ ዶክተር ወዳሰ ደረጀ የብርሃ በአሁኑ ጊዜ የምንሰበስባቸው የበጀት አማውንት ዝቅተኛ የሚባሉ ናቸውና ኣብዚ ሕዚ እዋን ንእክቦም መጠን በጀት ትሑዝ ዝባሉ እዮም ክውስኽ ከም ዘለዎ ግና መንግስቲ እውን ኣሚኑ እዩ ትልሚ በጀት 2017 ዓመተ ምህረት ዘቕመጠ
نزن مأكاب تاكس محبع نكي خامنقار زولو تاقامات اللو نحنا مزنعتن تنقبر نعابنت شمتن تنري بزي قبليتن تشادو هزبي سوق إلو يقبل أزي بتكنولوجيات تقاقمان بستمال بيرو حزرت كخون يخل لألي سمويا نقادو اتحق بزحاشي يفلتو عبات تأخاقبا خفتتالو نازم استقال زكالقنا بتحزي زقالزنا يؤيو منجستي علاو زقبرو تقبرا ممحايش ماكرو إيكونومي سعيبو مس تفلاليو عالم لقا تكالات بلقاحن حاجزن زي تفلاليو حاجزن قزبن كركب كيليو لمدت آقما بجتنا زحاشن مقبار كاب دقة نزاعتونا وتي أبوشت أهاقار بمفراي بجت كوعل كم زقباين زقالزا እንደሚታወቀው ብር በጣም ዲቫሉ ያድርጓል ለዛ ኢምፖርታችን በጣም ውድ ሆኗል ከም ዝፍለጥ ገንዘብ በጣም ነኪ ዘሎ ነዝውን ኢምፖርት ንገብሮ ነገር ክባር ኮይኑ ስለዝኾነ በጀትና ክምደብ ዘለዎ ኣብ ኢንቨስትመንት እዩ ብፍላይ ኢምፖርት ኣብ ዝትኩ ምርታት ክውዕል ኣለዎ መንግስቲ እውን ኣብቲ መማሓይሽ ማክሮ ኢኮኖሚ ዘቕመጦ እዩ ካብ ደገ ኣታዊ ንገብሮ ምርታት ኣብ ውሽጢ ዓዲ ክነፍሪ ኣለና بتوسخي بجت بزقباء نمتقام سنة ممحدار بتعم وسان ايو ممحايش ماكرو ايكونومي متكبار سعيبو زي حقاو نقادو زي قبو وسخ واقان مهرت محبقان يرأى منقستي ازي حز وصلو زلو سقمتي زنا عدكوينو حبرة سبقنا بحابار مس منقستي كسر خمس قباين دكتور وداسي درجي زقلزا أنا يتدرج ያለው እርምጃ ጥሩ ነው ብዬ አስባለሁ አነ ዝውሰድ ዘሎ ስጉምቲ ጽቡቅ እዩ ይብል ንማሕበረሰብ ዝጠቅም ዝሕሉ እዩ ተስፋውን ዝበናዩ ቀድም ክብል ለውጥ ይመጽእ ነጋዱ ሓቡ ሕብረተሰቡን ይጉዳእ መንግስቲ እውን ስጉምቲ ከወሰደን ተርፍ ክፍተት ብጣዕሚ ይፍጠር ነይሩ حዚ ዝውሰድ ዘሎ ስጉምቲ ጽቡቅ እዩ ሕብረተሰብ ምስቲ ዝወጽ ሕጊ ተሓባቢሩ ብምጥቋም ክሰርሕ ኣለዎ መንግስቲን ሕብረተሰብን ብሓባር ተሰሪሖም ኣብ ሓጺር ግዜ ለውጥ ክመጽእ ይኽእል እዩ ኣብ ዞባ ኢጋድ ኣተሓሕዛ መረዳእታ ስደተኛታት ጽፉፍን እዋኑ ዝሓለወን ክኸውን እናተሰርሐ ምዃኑ ተገሊጹም ሓምሻይ መድረኽ ዘተ ጉጅለ ቴክኒክ መረዳእታ ስደተኛታት ዞባ ኢጋድ ኣብ ከተማ አዲስ አበባ ምክያድ ጀሚሩ ንጸብጻብ አሜል ሙሉጌታ ናዝሬት በሪሁ ሓምሻይ መድረኽ ዘተ ጉጅለ ቴክኒክ መረዳእታ ዞባ ፍልሰት ኢጋድ ኣብ አዲስ አበባ ክያድ ጀሚሩ نربعة معلتات نحت مدرخ عالم لخت كلا سدتنيات حيث استفلالي عالم لخت كلات ناسه تفلي ركبهم اتمدرخ بمدارز خفتو وانا دايركتر مردات ستاتستكس إثيوبيا دكتور بكر شالي ابت زوبا زلونا فلسطنيات مردات تححزا زلو لمدن تمكرن ملوات عبي عدل زفتر لهم. This meeting will also provide opportunities for exchanging experiences. زمدرخ لمدي ملوات عدل زفتر يو أب ممحدار مرداتان مزتاين تكبارو زخون تلمي أب تزوبا أب فلست ممزبالن نمتكبار زحقزيو فلست عالم لخو خونتاتيو بفلاي محبراوي قطباوي قموون مسارت مجلس بوليسي زلوونيو أب زوبا إيقاد خونتات فلست بستفلاليو أقباب زقاتميو زون بوزح لخلاق خونتاتن عدلن زحازيو عالم لخو متحوار نمفتارن هفتن ممحدار زحقزيو أبز حزي أب تحزم رداتا أبز حزي أب أتحزف أبز حزي أب تحزم رداتا فلسطنيات أب إثيوبيا تمت تواهيو نتسرحيو أب أبال هاجرات إيجار زلو مرداتا سدتنيات بأقبابو بموداد أبتي أدلاي بوليسين مدلاو زقول هرب حاخم زلو أبت مدرخ تملخيتهم. Nevertheless, we also know that sometimes migration is not a choice. حد أوان فلسطنا مرز أقداي يخونن بأجدد خونتات وشت زخون كنا محاضرون نخلو نجاريو كفتح زي خالص أجمعون يكونن بزبون أب زوبا إيجار زلو خونتات فلسات بستفل على خونتات في التاريو لو تقبع بعير دليت كتبا فتحوا زي كونه كف في الحفتي جوانسن زعم السلوني تصرحو بمخانون وانا وتصريت زلون تبت صح زخونن مرد أطمه اللودما على بوليسين مدلاون نمتقوارين يخليو زون أبتزوبا زلو مرداتا فلسات نممحدار صبوق عدر زفتريو أبتزوبا زلو تححزا مرداتا فلسطنيات حل خلاخنا يبوزحات هيوت نفتن زلو سدات بأقبابو مفتحين مهاب يخلي وانتباهيلون. Data is important for decision making, for programming. مرداتا فلسات بدعم وستانن أدلاين قدايو بفلاي دما كم إيقاد أبزبالا هاقرات لعل سخوانا سداتن ممزبالن أبزلوان زوبا سلازي تقكلنيا مرداتا مهلاو وساني قبرو مغنياتو قوب بوليسين استراتيجين تقاريزو مفتحين مهاب يخليو كمن نردو زي علم لخا خونتات أبا لعلم مليونات بزحز عنتو إن حدار يركب أبا الهاقرات إيقار تمكرو أتحزا مرداتن أبت مدرخ
ቀሪቡ እዩ መሰረታዊ መፍትሒ ጸገማት ኢትዮጵያ ብዘተ ብምፍታሕ ምዕብልቲ ሃገር ንወለዶ ምስግጋር ከም ዘድሊ ተሳተፍቲ ሃገራዊ ዘተ ሓቢሮም ኮሚሽን ሃገራዊ ዘተ ኢትዮጵያ ዘዳለዎም ዘሎ መድረኻት ምትኻብ ዛዕባ ጸገማት ኢትዮጵያ ካብ ኩናትን ጎንፅን ብምይጥን ብልዝብን ንምፍታሕ ዕድል ዝፈጥር ምዃኑ ድማ እቶም ተሳተፍቲ ገሊጾም ኣለዎም ንጸብጻብ ተስፋይ ጫኔ ዓባዲ ደመቀ ኮሚሽን ሃገራዊ ምክክር ኢትዮጵያ ምትኽኻብ አጀንዳ ኣብ ምምሕዳር ከተማ ድሬዳዋ ብዕሊ ጀሚሩ ኣብ ከይዲ ምትኽኻብ እቲ አጀንዳ ልዕሊ 1,000 ዝተፈላለዩ ክፋላት ሕብረተሰብ እናተሳተፉ ይርከቡ ኢትዮጵያ ብብዙሓት ጸገማት እናሓለፈት ምዃና ዝሓበሩቶም ተሳተፍቲ እዞም ጸገማት ብኸይዲ ሃገራዊ ምክክር ምፍታሕ ከም ዝግባእ ገሊጾም ወቅታዊና ጊዜን የጠበቀ እዋናዊ ጊዜኡ ዝሓለወ ኣድላይን እዩ ምዕባለ ሃገርና ንቅድሚት ዝወስድ ትካል እዩ ኢለ ይለኣምን ምምኽኻር ልመስል ነገር የለን ነዚ ምርድዳእ ምክንያት ዝኾኑ ጸገማት ብመሰረታውነት ፍታሕ ብምንዳይ ካብ ቅርሕንቲ ናጻ ዝኾነ ወለዶ ምህናጽ የድሊ ኢሎም ቂም ከመያያዝ አንዱ ባንዱ ላይ ጦር ከመምዘዝ ሓደ ኣብ ልዕሊ ሓደ ኣጽዋር ካብ ምልዓል ካብ ምቅታልን ኣብ ጠረጴዛ ኮፍ ኢልካ ብምዝርራብ ጸገማት ምፍታሕ ንሃገርን ህዝብን ዝረብሕ እዩ ንግግራችን ሁሉ ለይቅርታና ለምህረት እንዲሆን ኮሚሽነር ኮሚሽን ሃገራዊ ምክክር ኢትዮጵያ አምባሳደር መሐመድ ድሪብ ጸገማት ብምክክር ናይ ምፍታሕ ባህሊ ዝምዕብለሉ ምዃኑ ብምሕባር ኣብቲ ምክክር ዝግደብ ሓሳብ ከም ዘይህሉ ሓቢሮም መሰረታዊ ሃገራዊ ችግሮች ይለያሉ መሰረታዊ ጸገማት ሃገርና ክፍለዩ እዮም መፍትሒ ሓሳባት ድማ ክቕመጡ እዮም እዚኦም ተኣኪቦም ንመንግስቲ ዝመሓላለፉ ይኸውን ምዝራብን ምምያጥን መፍትሒ ጸገማት ምዃኑ ዝሓበሩ አምባሳደር መሐመድ ብኩናትን ጎንፅን ዝጠፍእ ህይወት ሰብን ንብረትን ብምይጥ መፍትሒ ክግበረሉ ይግባእ ኢሎም በመመካከር የማይሻር ቁስል የማይፈታ ችግር አይኖርም ብምምኽኻር ዘይፍታሕ ጸገም ኮነ ዘይፍወስ ቁስሪ የለን ምምኽኻር ካብ ሎሚ ሓሊፉ ንመጻኢ ወለዶ ዝህልዎ ረብሓ ብዙሕ እዩ እቲ መድረኽ ዝተፈላለዩ ክፋላት ሕብረተሰብ ውድባት ፖለቲካ ማሕበራትን ጽዕንቶ ፈጠርትን ካልኦትን እናተሳተፉ ከም ዝርከቡ ተሓቢሩ ኣብ ክልል ትግራይ ካብ ዘሎ 1.3 ሚልዮን ሄክታር ተሓራሳይ መሬት ኣብዚ ሕዚ እዋን ልዕሊ 85 ሚእታዊ ብዝራእቲ ከም ዝተሸፈነ ቢሮ ሕርሻን ሃፍቲ ተፈጥሮን እቲ ክልል ኣፍሊጡ ኣብ ኣፍራይነት ልዑል እጃም ካብ ዘለዎም እታወታት ሕርሻ ኣስታት 560,000 ኩንታል ዘመናዊ ድቑዒ ብእዋኑ ናብ ኢድ ሓረስቶት ምብጻሕ ከም ዝተኻእለ እውን ተገሊጹሎም ፍሳ መብራቱ ተወሳኺ ኣለዎም ኣብ ዞባ ደቡብ ምብራቅ ወረዳ እንደርታ ካብ ዝረኸብናዮም ሓረስቶት ሓረስታይ ብርሃኑ ዝበቐለ እኽሎም ብሰንኪ ፀሓይን ባልዕን ፍርያቱ ከይቕንስ ፀረ ፀሓይን ፀረ ባልዕን ክነፅጉ ረኺብናዮም እቲ ኣብ ግራውቲ ዘሎ ተስፋ ናብ ገዛ ክበቅዕ እናተመነዩ ፀረ ፀሓይ ምጥቃሞም ጉልበትን ወፃእን ዝንክይ ብምዃኑ ኣብ ኩሉ መሬቶም ከም ዝተጠቐሙ ገሊፆም ክራማት ይበል እዩ ጽቡቕ ሎም ዘበን ኣምላክ ከምኡ ገይሩ እግዚአብሔር ብፅሩይ ማይ ይፈጽመልና እምበር ጽቡቕ በቃ ጽቡቕ ይንብቃ ካብ ጽዲኡን ጽቡቕ ኣው ሰዓት እዮም ጸዲዮምና ክሻዕ ከዝውን ተቋረጸና ማየለይ እዚ ፀረ ፀሓይ ዘርእና ወዲና እስከዚ ማለለ ፀረ ፀሓይ ፀረ ኣረም እዚ ናፋዓ ናይ ማንም ናቆጽላ መጽሊ እዚ እንገብርለና ንጓያን ሽምብራን ግራውቶም ክጸጉ ዝረኸብናዮም ካልኦት ሓረስቶት ሓይሉ ባየን ፍስሓ ሃፍታይን ክራማት ሎብ ዘበን በቲ ዘለዎ ንክምልአሎም ንፈጣሪኦም ብምልማን እታወታት ሕርሻ ብግዚኦም ረኺቦም ብምዝርኦም ተስፋ ዘለዎ ምህርቲ ከም ዝጽበዩ ገሊፆም መዳበርያ ሎም ዘበን ጽቡቕ ገይርና እዩ መንግስቲ ማለት እዩ ኣቀዲሙ ሂብና ኩሉ መሊኡ ዋላ ብገንዘብና ዳም ይኹን እምበር ኣቀራሪቡ ኩሎም ማቻቹ ሂብና حزون كأصل التمنيت ولا ناي سماي ناي جزائر تسفايو بطعم صبق خراماتيو محرس زلون جاي أي تحرسك ثلاثة لسه تصنيحين بي كازن دحرت أخذ يزرعي جزء خير وين كلا زرعت ورد اندرتا أيت جيتاتشو قبر زابير أبا وان أزمر زنبر حسرة زناب أبا صديق حسنا إيلهم أبا ورد اندرتا زلط حرساي مريت 3 حدن شحن 570 هكتار مخان بمقلاص تي 3 شحن 800 هكتار مريت بزراعتي كم زتشفن قليصهم الطعام التوتات حرشا ككم طلب حرستوت بوان كباص احكام زتجبرون ابريهم ناي التوتات الطعام كنرخ لنا كم ورده تلمنا 1500 نيرو كاوزي وشتي ياو بكل قربنا 53 583 كنتال قريولنا له حرستاي ون بدرجو
تزقربلنا نتنزلوا 24 طابياتات ككم بوتنشالن شنشنا طابياتاتون ام مداريا موساد ام مقعاز ام متقام حزي ام متقام ያው ተጸሊም ምስ ዝራእቲ ስለ ዝራእ ተጻዕዳውን ናይ ዝና ኩነታት ላ ረአዩ ያው ይጥቀመለው ይዘርኡለው ማለት እዩ አበ ዝሓለፈ ዘበነ ፍርያት 2015 ዓመተ ምህረት እዋኑ ዝሓለፈ ዝናብን ድርቅን ዝነበረ ብምዃኑ ክርከብ ተሓሲቡ ካብ ዝነበረ ፍርያት 15 ሚሊዮን ኩንታል ናብ 5.7 ሚሊዮን ኩንታል ኮርድ ምኽኣሉ ተገሊጹ ክራማት ሎም ዘበን ድማ ዝሐሸ ጻዕቅን ዝርግሕን ዘለዎ ብምዃኑ ኣብቲ ክልል ካብ ዘሎ 1.3 ሚሊዮን ሄክታር ተሓራሳይ መሬት ልዕሊ 85 ሚእታዊ ብዝተፈላለዩ ዝራእቲ ከም ዝተሸፈነ ቢሮ ሕርሻን ሃፍቲ ተፈጥሮን እቲ ክልል ገሊጹ እቲ ክራማት ምዕሩይ ኮይኑ ተቐጺሉ ما كابز حلف عمد زحش فريات كركب كم زخيل ون أبي بيرو حرشان هفت فطرون دايركتر كوميونيكيشن أيتمي كيل مروز حبيرهم. تي performance خلو خلنا زراعتون مبزحتهم تزرعوا زراعتي أبزح الساعات عم تصبغ performance يمزروا كوبو مبزحتوا كراتات مالتي بفلاكا قدم لنا في زريون وبرو نايك أنجا زراعتنا يزمرا زراعتي عم تصبغ بغل درجة له ما شاء الله عفون مالتي إذا مكالوت تعرف قلنا جنا أبغل درجة تزرعوا كوم مبزحتهم ጽቡቕ እዮም ዘለዉ ኢና ንብል ኣብ ፍርያትን ኣፍራይነትን ልዑል እጃም ካብ ዘለዎም እታወታት ሕርሻ 560,000 ኩንታል ዘበናዊ ድቑዒ ብእዋኑ ናብ ኢድ ሓረስቶት ክበጽሕ ምኽኣሉ ኣይተሚክኤለ ምሩጽ ኣፍሊጦም እታወት ንብሎም ከዓ እንታይ እዮም ሓደት መዳበርያ ለብዘበን ብፍላይ ኣብ ዝሓለፈ ዓመት ዳርጋ መብዛሕትኡ መዳበርያ ዘንጊዕ ይመጽእና ምስ ነበረ ናይ ትራንስፖርቴሽን ሽግር ምስ ነበረ ናይ ጸጥታ ጸገማት ዘንጊዕ ስለመጸ መብዛሕትኡ ሓረስታይና ዳርጋ ኣብ ረብሓ ይውዓሉን ብፍላይ ኤንፒኤስ ማለት እዩ يوريا الحرن توب دريسينغ وسلز دوكا مالو تسقماي نبرن سلازي لبزبن جن مينستري حرشاون تخونه ناي مدابريا قرب اقدم يتي كم هاجر مالتي زب مغوارو تحرساينا بمدابريا قرب وي كازبنا ودخعي قرب انصار وحس كوينو يخنلو نخلينا سلازي كم كل كابز حقنا يو ناب 700 شح كونتال مدابريا اتي 82 مئة زخون ناب كلنا كاتو خيلي مالتي تزيعت ودما جناب كيدو لم تاوزلون على مالتي بتي زتفتر كينات مبزحتي وحرستاي بعراي البو خوينو صنيح يزولو ايتم ميكيله سي كم حدا مقيرو نطبي توسيدو حرستوت ناب ميكانايزد حرشا نمسغغار عدل زفترون يلوم مستبصحنا كينات يكون تفتر يكون سب سراح تصقم حرستاينا ابعر يولي بزح حرسولهم ስለዝኾነ ና መካናይዜሽን كم حدا تيرنينج بوينت وسيدنا كم حدا مقيرو نطبي وسيدنا نا مكانيزيشن كنعطلنا لنا تبغيسنا ون أما ميكانيزيشن بركز ولا صراحة كنصرح فتيناينا سلازي كابتن صرحنا يم صراحة تحدث أيو أبيد بيرو حرشان هبت فترة زلوا نفس سام ساعة زخونات تراكترات اللوانا زي مالت بعلنا كم بيرو حرس لنا زي كونه أوت سورس جيراني هو حرشان ميكانيزيشن توهيبا نتحرستاي بزحسرة ناي كفليت واقع ناي محرس كونه تاع السالط ألو طبعا هنا توهابين كابز حليفو ناي ولك أسباتون ناب بدمر نفس استميتي زخونات تراكترات أبزح الساعات أكتيف الناس راح تصنع حي مالتي أو أوبريشنز نبراين سلازي تمبزحتو حرساينا ناتو ودبه كفليت نافت صمم بزحسر واقعون دارقا مزحتو قراوتو بتراكتر زحسول كنتاتون تفتيري كم كلل زنبر حسرت مرز زرئي نمفتح منغستاون زي منغستاون تكالات حاجز كم زقبروز قلصو توم حلافي حرستوت زرخبو مرز زرئي زريوم كاب زرخبو فريات بعينو تكملسون نقص على عمد حسرت مرز زرئي نخي قاتم كما مفتحي عن فتبعي ويسرح مهلاو عبرهم سرحت لمعات كوريدر مثل كتم أديس أبابا بمقيارو كم دليتهم كنقصاصو كم زقالهم وابتريتو نبرتي كتم أديس أبابا قليتهم سرحت لمعات كوريدر نمسفاح بوغن منغستي عبي تمتتو هايبو إنا تسرحة كم زركبون تحبير اللهم منوبران قرماي كتما أديس أبابا كم شماه زعمببتن ملكعت كتما نمقبار استفلاليو سرحتي بمنغستن بممحدارتا كتما إنا توقنو يركبو أب كتما أديس أبابا إنا تسالت أزولو سرحت لمعات كوريدر مثلتا كتما لعلم غيارو ننبرتون متشو خبابي إنا فتر يركب كساب حزي بستسرحه لمعات كوريدر مكسيكو بياسا 4 كيلون قبنان خالوت كبابيتات زنبرو مسلي مقيار كم استقاله قدامي مينستر أبي أحمد أبت خبابي عودة تابز قبرو الأوان مكلاتهم يذكر منقد سفتوال وكوي سفتوال سفحتي منقد مكينة سبات سايكل حاويسو نهتسانات مزناقعي زخونو أنا أشتي بوتاتات تسريح ميهم حملوا لمعات لم يعيو
بمدايزي كتمانا بحملواي لمعات تلوت كم زلا مرأيايو سراحة المعات كوريدر تبقى كتما لعلو مهنازو نبرتي كم دليتهم نقنق أساقسو كم زخالهم ريتو هابتي نبرت كتما ديسابا قليسهم يوم أمان قمدو يبهال بتعمي دسزبل ቅድሚ ሕዚ ዝነበረ መጭንናቅ ተጓዓዝቲ እግረኛ ተሪፉ ሕዚ ብዘይ ምድፍፋ ደስ እናበለና ኢና ንጓዓዝ መንገዲ ብሽክሌታ እውን ቅድሚ ሕዚ ዘይነበረ እዩ እዚ ዕድል ጽቡቕ እዩ ብመኪና ንምጓዓዝ ዓቕሚ ዘይብሉ ብሳይክል ይጓዓዝ እዚ ናብራ ይቃልል እዚ ቅጽል ይግባእ ደስ ዝብል እዩ አመሰግናለሁ ብሩክ ይባላለሁ ብሩክ ይባሃል ኣብዚ ከባቢ ስርሐይ ብበዝሒ ኣብዚ የሰርሕ ሕዚ መንገዲ መስርሑ ረብሓ ኣለዎ ነፃ ኮይንካ ትንቀሳቀስ አዲስ አበባ ድማ መቐመጢት ሕብረት አፍሪካ ብምዃና ኣኼባታት ዝግበሩላ ዑደተኛታት እውን ብበዝሒ ዝመፁላ እያ ጽቡቕ እዩ ቅድም ኢሉ ተዝስራሕ ድማ ጽቡቕ ነይሩ ብዙ ጊዜ ማታ ላይ እንደዚህ ያው ለመንቀሳቀስ ቀደም ጽልማት ከሎ ሰብ ክንቀሳቀስ ይሰግእ ነይሩ ሕዚ ግና ብርሃን ሰባት ደስ ኢልዎም እዩ ዝንቀሳቀሱ ስራሕቲ ልምዓት ኮሪደር ካብ እዋን ናብ እዋን እናሰፍሐ ኣብ 4 ኣንፈታት ከተማ አዲስ አበባ እናተሃነፀ ዝርከብ እንትኾን ቅድሚ ዝተወሰኑ መዓልትታት እውን ካብ መገናኛ ክሳብ ሲኤምሲ ዝተሰርሐ ኮሪደር ቀዳማይ ሚኒስትር አብይ አሕመድ ኣብ ዝተረኸብሉ ተኸፊቱ እዩ ካብ መገናኛ ክሳብ ሲኤምሲ ዝተሃነፀ ኮሪደር ኣጸጋሚ ዝኾኑ ስራሕትታት ሓሊፉ ንውፅኢት ዝበቕዐ ኮሪደር ብዛዕባ ምዃኑ ቀዳማይ ሚኒስትር አብይ አሕመድ አልዒሎም እዮም እስካሁን ከሰራናቸው ኮሪደሮች ትንሽ ከበድ የሚለው ኮሪደር ይሄ ኮሪደር ነው ክሳብ ሕዚ ካብ ዝተሰርሑ ኮሪደራት ክብድ ዝብል ኮሪደር እዚ ኮሪደር እዩ ምክንያቱ ኣብ ማእኸል ከም ትፈልጥዎ መንገዲ ባቡር ኣሎ በዚ ምክንያት መተሓላለፊ ፈሳሲ ጓሓፍ መተሓላለፊ ከም ካልኦት ኮሪደራት ኣብዚ ከባቢ ምስራሕ ቀሊል ኣይነበረን ስራሕቲ ልምዓት ኮሪደር ብዛዕባ ዘካተቶም ስራሕቲ ቀዳማይ ሚኒስትር አብይ አሕመድ ከም ዝስዕብ ገሊጾም እዮም ግሪነሪ ወክዌይ የህንፃ ውበት የአስፓልት ስራዎች የባይክ ሌን እና እንዲህ ያለ በየቦታው ሓምለዋይ ከባቢ መንገዲ እግረኛ ጽባቐ ህንፀት ስራሕቲ መንገዲ ሳይክል ፓርክታት መጻወቲ ኩዕሾ ባስኬትቦል ነዚ ከባቢ ህዝቢ መራኸቢ ዝኾን ሓበራዊ ነገር ተፈጢሩ እዩ ልምዓት ኮሪደር ምስሊ ከተማ ልዕሊ ምቕያሩ ሽፋን ደን ከተማ አዲስ አበባ ክውስኽ ከም ዘኽኣሉ እውን እቶም ቀዳማይ ሚኒስትር አልዒሎም እዮም የዛሬ 4-5 ዓመት ገደማ አዲስ አበባ ነበረው ጥናት ቅድሚ 3-4 ዓመታት ኣብ ከተማ አዲስ አበባ ብዝተሳለጠ መጽናዕቲ ሽፋን ሓምለዋይ ከተማ አዲስ አበባ ትሕቲ 3 ሚእታዊ እዩ ነይሩ ሕዚ ኣስታት 20 ሚእታዊ እናኾነ እዩ ዘሎ ነዚ ምርኣይ ዝደልየ ካብ ቦሌ ክሳዕ ጎሮ መኪና እንዳገንሐ ይረኣዮ ደኒ ኢና እናፈጠርና ዘለና ድሕሪ 3-4 ዓመታት አዲስ አበባ ንኩሉ እትምቾ ከተማ ክትኸውን እያ ስራሕቲ ልምዓት ኮሪደር ከተማ አዲስ አበባ ዕውት ብዝኾነ መንገዲ እናተሳለጠ ከም ዘሎ ድማ ከንቲባ አዳነች አቤቤ ገሊጸን እየን የኮሪደር ልማት ስራችን ስኬታማ በሆነ ሁኔታ በአጭር ጊዜ እጅግ በጣም ሰፊ ስራሕቲ ልምዓት ኮሪደር ዕውት ብዝኾነ ኩነታት ኣብ ዝሓፀረ እዋን ሰፊሕ ዝኾነ ግልጋሎት ሒዙ እናተሰርሐ እዩ ዘሎ መብዛሕትኦም ተሰሪሖም ዝተወድኡ ጽሬቶም ውፅኢታዊ እዩ ብጣዕሚ ዝተወሰኑ እናዕርዮም ቦታታት ረኺብና ኢና ካብ ወፃኢ ብስፍሓት ደረጅኡ ብዝሓለወ ብርኪ ኢና እናሰራሕና ዘለና ንናብራ ምችብቲ ዝኾነት ከተማ እናሃነፅና ኢና ንርከብ ልምዓት ኮሪደር ምስሊ ከተማ ምህናፅ ዘለዎ ግደ ዝለዓለ ብምዃኑ ኣብ ዝተፈላለዩ ክልላት እውን እናተሳለጠ ይርከብ ዜና ዕዳጋ ብሰለስተ ፍርያታት ሆርቲካልቸር ምስ ኮሜሳ ብምትሕባር ንምስራሕ ዘኽእል ስምምዕነት ተኸቲሙ ኢትዮጵያ ብፍርያት አቮካዶ ቀይሕ ሽጉርትን ድንሽን ምስ ሓበራዊ ዕዳጋ ምብራቕን ደቡባውን አፍሪካ ኮሜሳ ብምትሕባር ንምስራሕ ዘኽእል ሰነድ ስምምዕነት ከቲማ መድረኽ ምትእስሳር ሆርቲካልቸር ሓበራዊ ዕዳጋ ምብራቕን ደቡባውን አፍሪካ ኣብ አዲስ አበባ ተሳሊጡሎም ኣብቲ መድረኽ ኮሜሳ ሚኒስትር ግብርና ኣመራርሓ ማሕበር ለኣኽቲ ኣፍረይቲ ሆርቲካልቸር ኢትዮጵያን ካልኦት መዳርግቲ ኣካላትን ተረኺቦም ፍርያታት ሆርቲካልቸር ኢትዮጵያ ኣብ ዞባዊ ንግዲ ኮሜሳ ከምኡውን ካልኦት ምትእስሳራት ዕዳጋ ወፃኢ ንምፍጣር ዝዓለመ ከም ዝኾነ ተሓቢሩሎም ብተወሳኺ ኣብ መንጎ ተዋሳእቲ እቲ ዓውዲ ዘሎ ርክብ ብዝበለፀ ምጥንኻር ከም ዝኽኣል ዋና ፈጻሚ ስራሕ ዓውዲ ሆርቲካልቸር ሚኒስትር ሕርሻ ዓብደላ ነጋሽ ገሊጾም ኣለዉ
ኣብ 2016 ዓመተ ምህረት ንልዕሊ 28,000 ካብ ስደት ተመለስቲ ዕድል ስራሕ ከም ዝተፈጥረሎም ሚኒስትር ዴታ ሚኒስትር ስራሕን ክእለትን ኢንጂነር ሰሎሞን ሶካ ተዛሪቦም። እቲ ዕድል ስራሕ ኣብ ዳኣንት ምስ ኢንዱስትሪታት ብምትእስሳር ብሞያኦም ዝሰርሕሉ ዕድል ብምጥዓም ከም ዝተፈጥረ ተገሊጾም። ብኻልእ መዳይ ኣብቲ ዝተዛዘመ በጀት ዓመት 345,000 ሰባት ስልጠና ወሲዶም ብሕጋዊ መገዲ ናብ ወፃኢ ዓዲ ከም ዝኸዱን ኣብ 2017 ዓ.ም ድማ ን700,000 ዜጋታት ኣብ ወፃኢ ዓዲ ዕድል ስራሕ ምውፋር ንምሃብ ይስራሕ ከም ዘሎን ተገሊጾም። ሕዚ ድማ ዜና ወፃኢ ሓይሊ ኣየር ዩክሬን